ፎሎው ኣይትብሉን ኢኹም። ዳንክሽን ከማን ኣይትብሉን ኢኹም። ሶሪ፣ ምሻለኩም ሪኣክሽን ኣይተርእዩን ኢኹም። ጌርካ ኣይገበርካ ኩሉ ሕደ እዩ ኣሕዋተይ። ስለዚ ኣብኡ ኣለካ ወይ ድማ ናብ ፈብኻውኻት ሴንትራለ ትኸይድ። ግን ፈብኻውኻት ሴንትራለ ክትከይድ ከለኻ ከማን 20 ቅርሺ ዶ ገለ ክብሉኻ እዮም፣ ፍሉጥ እዩ። You know፣ እቲ ቪድዮ ግን ሰሪሐ ኣለኹ። ብዝያዳ ከኽፍሉኻ ክወፃኢ ካብቲ ውዕል ብትግርኛ እያ ከማን እቲኣ ኣርእስቲ ዘላ። እስከ ፅናሕ እሞ፣ መታን ክትፈልጥዎ መሊሰ ብዚ ከርእየኩም እየ። ፅንሕ እሞኒ፣ just a second። ኣብዚ በብዓይነቱ ፕሌይሊስት ገይረ ኣለኹ። ፕሌይሊስት ኢልካ እንድሕር ኣቲኻ ናይ ገንዘብ፣ ናይ ኩንትራት ኢለ ገይረያ ኣለኹ ሓንቲ ፕሌይሊስት። ኩሉ ናይ ኩንትራት ኣለካ ኣብኡ። ናይ ቮዳፎን ጥራይ ዘይኮነስ ናይ ዝኾነ ኩንትራት እንድሕር ኣለካ፣ ብሕልፊ እንድሕር ዘይትፈልጥ ፈሊጦምኻ ክስታይ ይፍትኑ እዮም። ያ፣ ኣብዚ ሕጂ በብሓደ ክሕተኹም ክሓቶ ረኣዮም። ኣብዚ ክንደይ ሕቶ ኣሎ። እቲ ዩቲዩብ፣ እቲ ዘሎ ኣብ ዩቲዩብ ከዓ ኣይረኣይ።